ሰብ ኮይንካ ስጋብ ተፈጠርካ እዋን ጌጋታት መናበርትና ጌጋታት ልሙዳት ጌጋ ዘይጋገ ኣምላኽ ሓይሊ ዘለዎ ጥራይ ስለዚ ንዓወት ቀጻሊ ስራሕቲ ከም ዘድልየ ድማ ንዓርሱ የምህር ስለዚ ዕወት እንተኮይኑ ቀጻሊ ስራሕቲ ይሰርሕ ውድቀት ጊዜያዊ ካብ ውድቀት እውን ትምህርቲ ከም ዝርከብ ይኣምን ንቐፌታ ዝነበረ ምዃኑን ጌጋታት ድማ ልሙዳት ወይ ድማ ባህርያት ደቂ ሰባት ኮይኑ ስለዚ ሓስብ ካብዚኣቶም ብምልኣቶም ትምህርቲ ይወስድ ካብቶም ሓደሽቲ ሓሳባት ክንሓስብ ዘይኽእለና ወይ ድማ ሓድሽ ተግባር ክንገብር ዘይኽእለና ሓደ ፍርሒ እዩ ፍርሒ ትሕት ዓርሰ እምነት ይፈጥር ስለዚ ኩሉ ግዜ ዝኾነ ሰብ ሓደ ሓድሽ ስራሕ ወይ ድማ ሓደ ሓድሽ ተግባር ክፍፅም ኣብ ዝሓስበሉ እዋን ዘይፍለጥ ኩነታት ወይ ድማ ሓድሽ ወይ ዘጠራጥር ነገራት ይረኣዮ ኣብ ዓለምና ካብ 60 ክሳብ 78 ሚእታዊ ዝኸውን ህዝቢ ዓለም ብውሕድ 10 ተኣማንነት ዝሳቀዩ እዚኦም ዝኾነሉ ምክንያት ድማ ኣብ ሕሉፍ ምሕሳብ ዓርስኻ ዘይምፍላጥ ኣብ ፍርሒ ምንባር ካብ ማቻ ካብ ክሊ ማቻ ወይ ድማ ካብ ኮምፎርት ዞን ዘይምውፃእ ቶም ቀንዲ ምክንያታት ኮይኖም ይግለጹ ሓደ ስራሕ ደጋጊምና ምስራሕ ድማ ኣብቲ ስራሕ ብቕዓት ክህልወናን ክእለት ክህልወናን ምግባር ስለዚ ሰባት ንሓደ ስራሕ ብተደጋጋሚ ሰሪሕና ነቲ ስራሕ ንምስራሕ ድማ ብቕዓት ኮይና ተረኺብና ዓርሰ እምነትና ኣጠንኪርና ማለት እዩ እዚ ናቱ ከይዲ ኣለዎ ልምምድ ንሓደ ስራሕ ብተኸታታሊ ልምምድ ተገይርናሉ ካብኡ ክእለትና ይድንፍዕ ብቕዓትና ይዓቢ ካብኡ ድማ ዓርሰ ተኣማንነት ድማ ነጥር ተኣማንነት ማለት ካብ ክእለትካ መረዳእታ መሰረት ዝገብር እምነት እዩ መረዳእታ ክህልዎ ኣለዎ ሓደ ነገር ከተኣማምን ዝኽእል ክእለት ክእለትካ ድማ መረዳእታ ክህሉ ኣለዎ ስለዚ ዝተፈላለዩ ኣብነታት ክንርኢ ንኽእል ኢና ሓደ መምህር ኣብ ፈለማ ክላስ እንትኣቱ ኣዝዩ ይጨንቆ ኣዝዩ ይሕርብቶ ኣዝዩ ይዳናገፅ እንታይ ከም ዝገብር እውን ብቕጥዒ ክፈልጥ ኣይክእልን እዩ ኮይኑ ግን 20 ክላስ እንትኣትዩ ግን ተለማሚዱ ክእለቱን ብቕዓት ነጥሪ ድሕሪኡ ድማ ነቲ ምምሃር ምስትምሃር ዓርሰ ተኣማንነት ይሕድር ማለት እዩ ስለዚ ካብዚኣቶም ኣብ ብዝተመኮሩ ሰባት ወይ ድማ ተመክሮ ዘጥርዩ ሰባት እንታይ ንሰርሕ እንታይ እዩ ዘይስራሕከ መዓዝ ኢና ንሰርሕ መዓዝ ኢና ንፅበ ግዜ ዌይቲንግ ናይቲ ዝሰርሕሉ ግዜ መዓዝ እዮም ፅበይዎ እንታይ እዮም ዝሰርሑ እንታይ እዩ ዘይስራሕ መዓዝ ይስራሕ መዓዝ ኢና ንፅበ ዝብሉ ሕቶታት ክፈልጡ ይግብኦም እዩ ወይ ድማ እዚኦም ተመክሮ ዘለዎም ሰባት ድማ ግድን ነዚኣቶም ይፈልጥዎም እዮም ካብዚ ብምጋስ እንታይ ኢና ክንሰርሕ ክንብል ከለና ውሳነታት ኢና ንውስን ዘለና ኣማራፅታት ኢና ንእልሽ ዘለና እንታይ ኢና ንሰርሕ እንታይ እዩ ከዘይስራሕ ክንብል ከለና ኣማራፅታት ምእላሽ እዩ መዓዝ ኢና ንሰርሕ ከዓ ታይሚንግ መዓዝ ኢና ንፅበ ዝብል እውን ተመሳሳሊ ግዜ እዩ ስለዚ ነዞም ውሳነታት እዚኣቶም ንምውሳን ተግባራዊ ልቦና ኣዝዮም ንውሳነታት ቀለልቲ ይግበርዎ እዮም እዚኣቶም ፕራክቲካል ዊዝደምስ ዝበሃሉ ነቶም ውሳነታት ንምውሳን ኣዝዮም ቀለልቲ ይገብርዎም ስለዚ ፅቡቕ ክእለት ውሳነ ናብ ዓብዪ ዓርሰ ተኣማንነት ይመርሕ ስለዚ ተመክሮ እንታይ እዩ ዘጥርየልና ንምንታይ ኢና ተመክሮ ንደልዮ ክንብል ከለና ብዙሕ ስራሕ ዝሰርሐ ሰብ ውድቀት ግዜያዊ ምዃኑ እዩ ዝፈልጥ ነቐፌታ ድማ ዝነበረ ምዃኑ ኣብቲ ዝሰርሖ ስራሕቲ ነቐፌታ እንተመፂዎ ዝነበረ ምዃኑ እዩ ካብቶም ነቐፌታት እውን ትምህርቲ ክወስደሉ ስለ ዝኣምን ጌጋታት ድማ ልሙዳት ምዃኖም ሰብ ኮይንካ ስጋብ ተፈጠርካ እዋን ጌጋታት መናበርትና ጌጋታት ልሙዳት
ጌጋ ዘይጋገ ኣምላኽ ሓይሊ ዘለዎ ጥራይ ስለዚ ንዓወት ቀጻሊ ስራሕቲ ከም ዘድልየ ድማ ንዓርሱ የምህር ስለዚ ዕወት እንተኮይኑ ቀጻሊ ስራሕቲ ይሰርሕ ውድቀት ጊዜያዊ ካብ ውድቀት እውን ትምህርቲ ከም ዝርከብ ይኣምን ንቐፌታ ዝነበረ ምዃኑን ጌጋታት ድማ ልሙዳት ወይ ድማ ባህርያት ደቂ ሰባት ኮይኑ ስለዚ ሓስብ ካብዚኣቶም ብምልኣቶም ትምህርቲ ይወስድ ስለዚ ካብ ውድቀትካ ተሰላስል ኢኻ ትወድቅ ከለኻ ንምንታይ ወዲቐ እንታይ ስለ ዝገበርኬ እንታይ ስለ ዘይገበርኬ ወዲቐ ኢልካ ኢኻ ተሰላስል ናብ ምምስልሳል ሪፍሌክት ትገብር ካብ ምስልሳል ድማ ትምህርቲ ትረክብ እሞ ሽዑ ነቲ ቀጻላይ ስራሕቲ ድማ እንታይ ትገብር ምምሕያሽ ትፈጥር ኣማሓይሽካ ድማ ጽቡቕ ስራሕ ትፈጥር ካብኡ ዓርሰ ተኣማንነት ትፈጥር ስለዚ ዓርሰ እምነትና ካብ ውድቀትን ካብ ዓወትን ካብ ክልቲ ይዓቢ ዓወት እውን ተዓቢኻ ነቲ ዓወት ኣዚኻ ተደንፍዖ ብድሕሪኡ ድማ ጽቡቕ ዓርሰ ተኣማንነት ኣለካ ውድቀት ከዓ ካብ ውድቀት ምስልሳል ካብ ምስልሳል ድማ መምሃር ካብ መምሃር ድማ ምምሕያሽ ካብ ምምሕያሽ ድማ ዓወታት መፁ ካብ ዓወታት ድማ ዓርሰ ተኣማንነት ትርጉም ህቦ ዓርሰ ተኣማንነት ማለት ከም ኣረኣያ ናይ ሂማኒስቲክ ሰባት ዓርሰ ተኣማንነት ማለት ዓርሰ ተቐባልነት ማለት እዩ ይብሉ ዓርሰ ተቐባልነት ማለት ንዓርስኻ ከም ዘላታ ምቕባል ማለት እዩ ኣብ ክንዲ ካልእ ሰብ ምዃን ወይ ድማ ኣብ ክንዲ ካልእ ሰብ ምዃን ምፍታን ሪቴንሽን ዓርስኻ ኮይንካ ንዓርስኻ ምቕባል ማለት እዩ ዓርስኻ ምቕባል እንታይ ማለት እዩ ንስኻ ከም ዘለኻዮ ንዓርስኻ ምቕባል እዩ ድኽመትካ ጥንካረኻ ፍርሕኻ ፍልጠትካ ዓቕምኻ ከም ዘለዎ ምቕባል እዩ እዚ ከም ዘለዎ እንድሕር ፈሊጥካ ድኽመት ከም ዘለዎ እንተፈሊጥካ ድኽመትካ ምምሕያሽ እዩ ዓቕሚ ዘለካ እንድሕር ፈሊጥካ ድማ ዓቕሚ እንተሊካ ዓቕሚ ከም ዘለካ እንተፈሊጥካ ከዓ እንተ ዓቕምካ ምጉልባት እዩ ፍርሒ እንተሊካ ከዓ ነቲ ፍርሒ ተፃዊድካ ከመይ ጌርካ ክንዮ ትፍርሒ ኮይንካ ከመይ ጌርካ ስራሕትካ ከም ትሰርሕ ምፍላጥ እዩ ምጥርጣር እንተልዩ ድማ ነቲ ምጥርጣርካ ከዓ ከመይ ጌርካ ናብ ረብሓኻ ከም ትቕይሮ ምፍላጥ እዩ ስለዚ ዓርሰ ተቐባልነት ዓርስኻ ከም ዘለዋ ምቕባል ኣብ ክንዲ ከም ካልኦት ሰባት ምዃን ምፍታን ዩቲብ ክሰርሕ እንተሊኻ ከም ካልኦት ዩቲበራት ኮይንካ ነብስኻ ኣብ ክንዲ ምሕሳብ ከም ዓርስኻ ኮይንካ ንዓርስኻ ምቕባል እዩ ካልኣይ ካርል ሮጀርስ ዝበሃል ምሁር ዓርሰ ተኣማንነት ማለት ፍጹማዊ ዓርስን ሓቃዊ ዓርስን ክጣዓሙ እንተኽኢሎም እዩ ዝብል እንተተጣዓይሞም ዓርሰ ተኣማንነት ይመጽእ ፍጹማዊ ዓርሲ ከምቲ ኣብ ካልኣይ ቪድዮ ዝሰርሕናዮ ፍጹማዊ ዓርሲ ማለት እንታይ ማለት እዩ ኣነ ፍጹም ኢሉ ዝኣምን ብናይ ይግባአኒ ምልኪ ይግባአኒ ህይወቱ ድራይቭ ዝኸውን ህይወቱ ዝዳፋፋእ እንተኮይኑ ፍጹማዊ ዓርሰ ምስሊ ይበሃል እዚ ፍጹማዊ ዓርሲ ምስሊ ከምዚ ክኸውን ይግባአኒ ኣብ ክንዲ ከምዚ እየ ኢሉ ዝሓስብ ከምዚ ክኸውን ይግባአኒ እዩ ሰባት ከኽብሩኒ ይግብኦም እዮም ኣነ ከምዚ ክዕወት ይግባአኒ እዩ ኣነ ከምዚ ገብር ይግባአኒ እዩ ኣነ ከምዚ ክመስል ይግባአኒ እዩ ኣብ ክንዲ ምባል ኣብ ክንዲ ኣነ ከምዚ እየ ዝብል ኣነ ከምዚ ይግባአኒ ኢሎም ዝሓስቡ ሰባት ኣነ ፍጹም እዮም ኢሎም ዝሓስቡ ሰባት ውድቀቶም ዘይፈልጡ ድኽመቶም ዘይፈልጡ ጥንካረኦም ዘይፈልጡ ፍርሖም ዘይፈልጡ ቀጻሊ ዕላማታቶም ዘይፈልጡ ህይወቶም ብምንታይ ትድፋእ ከም ዘላ ዘይፈልጡ እዚኣቶም ፍጹማዊ ዓርሲ ምስሊ ዘለዎም ሰባት ሓቃዊ ምስሊ ግን ተፈጥራዊ መንነትና እዩ ተፈጥራዊ ኣይደንቲቲና እዩ ኢነር ኔቸር ይበሃል እዚ ውሽጣዊ ዓቕምና እቲ ኣንሕና ሪያሊቲ ኣብ ኩንነት ኮይና ዓርስና መን ምዃንና ንፈልጠሉ እዩ ስለዚ እዚኦም ክልቲኦም ክጣዓሙ እንተኽኢሎም ዓርሰ እምነት ይጉልብት ማለት እዩ ከም ኣባህላ ካረን ሆርናይ ድማ ሓቃዊ ዓርሰ ተኣማንነት ማለት ሓቃዊ ዓርሰ ግንዛበ እዩ ሓቃዊ ዓርሰ ግንዛበ ንዓርስና ብሓቂ ከምቲ ዘላቶ ክንግንዘቦ ወይ ድማ ክንርድኦ እንተኽኢልና ዓርስና እንተፈሊጥና ማለት እዩ ከም ኣባህላ ሶክራተስ who am I is living in a realm of consciousness ይዝብል ስለዚ
ዓርሰ ግንዛበ ወይ ድማ ዓርሰኻ ንምፍላጥ ኣብ ናይ ውንኣዊ ኩነት ምእታው ማለት እዩ ዓርሰ ግንዛበ ሓቃዊ ዓርሰ ግንዛበ ማለት ንዓርሰኻ ብዝግባእ ምግንዛብ ማለት ኩሉ ካበይ ፀገማትካ ዝመፅእ ደጋውዲ ዋላስ ኣራዳድኣኻ እዩ ፀገማት ዝመፅእ ኢልካ ምግንዛብ ኣገዳሲ እዩ ሰባት ብዙሕ ግዜ ዘይነኣምነሉ ነገራት ካብ ውሽጥና ዝብገስ ዘይኮነስ ካብ ደገ እዩ ዝብገስ ፀገማትና ካብ ደገ እዩ ዝብገስ ኢልና ስለንኣምን እዩ ተኾነ ግን ኩሎም ፅቡቃትን ሕማቃትን ኣብ ሂወትና ዘጋጥሙና ብሙልኣቱ ውሽጣዊ ትሕዝቶ ዘለዎ ካብ ውሽጥና እዩ ዝብገስ ናትና ኣረዳድኣ እዩ ከምቲ ኣብ ቅድም ኢልና ዝገለፅና ኣተሓሳስባ እዩ ኣተሓሳስባና እዩ ንፐርሶናሊቲና ወይ ድማ ፐርሶናል ሪያሊቲና ዘምፅእ ዓርሰ ተኣማንነት ከምቲ ውነ ብንቕሓት ኣብ ንቕሓት መሰረት ዝገብር ዓርሰ ተኣማንነት ድማ ኣብ ብቕዓት እዩ መሰረት ዝገብር ብቕዓት እንተዘይብልና ንሓደ ንሰርሖ ነገር ብቕዓት እንተዘይብልና ክእለት እንተዘይብልና ብዓርስና ክንተኣማመና ይንክእል ኢና ስለዚ ብቕዓት መሰረት ናይ ዓርሰ ተኣማንነት እዩ ንቕሓት ከዓ መሰረት ናይ ውንኣዊ ኣተሓሳስባ ማለት እዩ እታ ዋና ከም ኣገዳሲት ኢለ ዝሪኣ ድማ ኣብ ሂወትና ርጉፅ መርገፂ ክንወስድ ክንክእል ኣለና ንኣብነት እወን ኣይፋልን ወይ ድማ እወን ኣይኮነን ንምባል ርጉፅ መርገፂ ክህልወና ክእል ኣለዎ እዚ ካብቶም ዓርሰ ተኣማንነትና ከምፅኡ ዝኽእሉ ወይ ድማ ዓርሰ ተኣማንነት ከም ዘለናን ከም ዘይብልናን ዘፍልጡ ሓደ ኤለመንት እዩ እወ ወይ ኣይፋል ምባል ንዘይኸውን ኣይኸውንን ንዝኸውን ድማ እወ ክኸውን ይኽእል ኢልካ ኣብ ሂወትካ ርግፀኛ ኮንካ ምንባር ማለት እዩ ስለዚ ሓደ ነገር ካብቲ ዝነበሮ ናብ ካልእ ደረጃ ክሰጋገን እንተዘይክእሉ ሓደ ሕቶ ክንሓትት ክንክእል ኣለና ንምንታይ ሓሳባትና ለውጢ ከምፅእ ዘይከኣለ ኢልና ክንሓስብ ክንክእል ኣለና ሓሳባትና ለውጢ ከምፅእ ዘይክእለሉ ኩነት ሓደ ኣብ ሕሉፍ ስለ ዝድረኽ ወይ ድማ ኣብ ሕሉፍ ስለ ዝመስረት እዩ ኣብ ሕሉፍ ስለ ዝመስረት ተመሳሰልቲ ሓሳባት ይፍጠሩ ስለዚ ተመሳሰልቲ ሓሳባት ድማ ተመሳሰልቲ ውፅኢታት እናበሉ ተመሳሰልቲ ስብዕና ኣብ መወዳእታ ይሃንፁ ስለዚ ተመሳሰልቲ ስብዕና ድማ ንሳቶም ድማ ኩሉ ግዜ ይደጋገሙ ስለዚ ምንም ዓይነት ኣብ ሂወትና ለውጢ ክመፅእ ኣይክእልን ስለዚ ሓሳባትና ዝተፈላለዩ ነገር ሓደሽቲ ሓሳባት ክንሓስብ ክንክእል ኣለና ስለዚ ካብቶም ሓደሽቲ ሓሳባት ክንሓስብ ዘይክእለና ወይ ድማ ሓድሽ ተግባር ክንገብር ዘይክእለና ሓደ ፍርሒ እዩ ፍርሒ ትሕት ዓርሰ እምነት ይፈጥር ስለዚ ኩሉ ግዜ ዝኾነ ሰብ ሓደ ሓድሽ ስራሕ ወይ ድማ ሓደ ሓድሽ ተግባር ክፍፅም ኣብ ዝሓስበሉ እዋን ዘይፍለጥ ኩነታት ወይ ድማ ሓድሽ ወይ ዘጠራጥር ነገራት ይረኣዮ ወይ ድማ አንሰርተይኒ በቃ ዘጠራጥር ነገር ይረኣዮ እዚ ልሙድ እዩ ኣብ ማንም ሰብ ልሙድ እዩ this is natural ስለዚ ፍርሒ ግን ናብ ካልእ ደረጃ ዝሰጋግር ግን ትፍርሒ ኣእምሮና ሓደጋን ውድቀትን ትኩረት እንታይ ይብዮ ኣእምሮና ነቲ ፍርሒ ሓደጋ ከም ዘለዎን ውድቀት ከም ዘለዎን ኢሉ እንተተርጊሙ ጥራይ እዩ ፀገም ዝመፅእ ስለዚ ሓደ ፍርሒ ኣእምሮና ኣብ ሓደጋን ውድቀትን ትኩረት ዝህብ እንድሕር ኮይኑ ኣሉታዊ ትርጓሜ ድማ ይወሃቦ በእምሮና ኣሉታዊ ትርጓሜ ይወሃቦ ንሱ ድማ ወድቂ ክእል እየ ብጌጋ መንገዲ ክኸይድ ክእል እየ ኣይሳኽዓለይ ንኸውን እዩ ነቲ ዝሓስበሉ ዘለኹ ፍርቂ መንገዲ እውን ክኸይድ ኣይክእል እየ ሰባት ድማ ካብዚ ክቕልዱ ድልዮም ካልእ እንዳበልና ኣሉታዊ ትርጉሞ ንህብ ካብዚ ኣሉታዊ ትርጉም ምሃብ ዘሊልና ድማ ናብ ምንታይ ይኸይድ ናብ ምእላይ ወይ ድማ ኣቮይዳንስ ንኸይድ ንሓደ ነገር ካብ ምስራሕ ብሰንኪቲ ኣሉታዊ ትርጉማት ንሓደ ነገር ካብ ምስራሕ ትገድፎ ወይ ድማ ካልእ መዓልቲ ክገብሮ የልካ ድማ ንካልእ መዓልቲ ኣመሓላልፎ
ويدما خفت نجر المسرح دما تملت سكيب تقبر سلازي كابزي مقلايزي كابت سرحتي تزي سرحكا وحتى مكرتات فطر نممهارن نعبيت الزغون عدلات تسأل سلازي ممهارن نعبيت الزغون عدلات انتسين كادما وحد كقلت تطري كابز إذا وحد كقلت مالت وحد لم تقبر وحد محياش دما تفطر ويدما هل من محياش كي تفطر تقلك سلازي زم وحدات كقلت دما منم عينت محياش انت زي فطر كادما تحط عرسة تعمانت عرسة أزيخا تطرطر عرسة تطرطرا أباخا أزي عبي بدحريون أبكالي زعبي فرح دما تدارك تعدت دما كم اندالي يتقاقب ازي تصبيب تخؤلو يفتر ازي تصبيب تخؤلو يفتر نايزو وتصيد دما يوت نيشتي كوينات الرأيكا يوت نيشتي كوينات سمعكا فيل تقبر نيشتي يا حيوت عدلات بملؤم تم كالرأي خاص عدلات يشمررو أبتي زلخا يبوتا خدما دوتا تفتر ويدما ستاك تدبر تغانا قنسو ترأي كون انت مراتي دفرد دما تأمان يفتري أفرح ترأي تشميمنا خنبرا يكوننا دفرد دما عبي تأمان حسيت أمامان يفتري كمتي أفرح زقات أمنا ويدما أفتم similar experience ويدما past experience زقات أمنا زي فلت كونتات ويدما حدشن زتراتر نجر رأيهم هذا حدش راح تخسر كلها سلازم زقوان زي نتفرحي لمودي تقبره وتر لي جن نباخا دايركت تقبره نباخا نخمصو جن عدلاي تهبن نباخا خمصو مصقمتيم زياتهم حدغا فطري ودقت فطري يميلكا تحسب يبلكان لموداتهم جن نباخا دايركت تقبره يميلكان بدحرز انتاي قبلهم هاي كم زقات ما يفلطني جن تمصف اوكي دحان نمصو بدحري كابز توجيس كام مقبال توجيس كادما ايش تتغبر فرح بزي تقدس ايش درجات خيط ايش درجات خيط بدحريو حقاوي تمكرو تركب كاو كافتني ايش درجه بزخدك ثاني ايش درجه حقاوي تمكرو تفطرلك كافتم تمكروتا دما تمهار تمعراري اجست تقبر بدحري دما تمحش كابز ممهار دما انتاي فطر بقعت وي دما كومبيتنس فطر زتمحيشن كإلان تخول بدحريو اب عرسخا ازيخا تأمن عرس امنتكا يقلبت بدحريزي اتا عرس امنتكا تقول اب عرسخا ازيخا تأمن كلها سمعكا سمعيت هلو اونتاو زخونه سمعيت كابزي اونتاو زخونه سمعيت دما عبي دفرت يطره سلازي نخالقوت زي بدها كاين بدهوتات نمبدها دما تدالو نتوم تشالنجز فيس نمغمار دما تدالو دحريو كمز እንዳለት عدت يقصل ابز غزيزي expanded زخونه possibilities ወይ ድማ ተዘርግሐ ወይ ድማ ካልኦት ዕድላት ዝፈጥሩ ተኽእሎታት ይፍጠሩ ህይወት ማዕጾአት ከፍተልካ ዕድላትካ ይዓብዩ ንስኻ ክትኮኖ ዝደለኻ ሰብ ትኸውን ዓርሰ ተኣማንነት ይፍጠር ማለት እዩ ስለዚ ኣብ ዓለምና ካብ 60 ክሳብ 78 ሚእታዊ ዝኸውን ህዝቢ ዓለም ብውሕድ ዓርሰ ተኣማንነት ዝሳቀዩ እዚኦም ዝኾነሉ ምክንያት ድማ ኣብ ሕሉፍ ምሕሳብ ዓርሰኻ ዘይምፍላጥ ኣብ ፍርሒ ምንባር ካብ ማቻ ካብ ክሊ ማቻ ወይ ድማ ካብ ኮምፎርት ዞን ዘይምውፃእ ከም ቀንዲ ምክንያታት ኮይኖም ይግለጹ ስለዚ ዓርሰ ተኣማንነት ክህልወና ዘኽእሉና መንገዲ ብዙሓት እዮም ካብኣቶም ግን እዞም ስዕብ እዮም ሓደ ዓርሰ ተኣማንነት ንክህልወና ዓርስኻ ምፍላጥ ድማ ጥንካረኻ ድኽመትካን ዋጋኻን ስምዒታትካን
ክትፈልጥ እንተኽኢልካ ናብ መንገዲ ዓርሰ እምነት ጓዓስ ከም ዘለካ ትፈልጥ ኣለካ ድሕሪኡ መቐባል እዩ ዓርስኻ ከምታ ዘላታ ክትቅበላ እንተኽኢልካ ዋጋ ዝህልወካ ፍጹም ምዃን ኣይድልየካን እዩ ዋጋ ዝህልወካ ካብ መዓልቲ ናብ መዓልቲ ዓርስኻ እንተመሓይሽካ እዩ ካብ መዓልቲ ናብ መዓልቲ ውሽጥኻ ምዕባለታት እንተርኢ እዩ ስለዚ ንዓርስኻ ከምታ ዘላታ መቐባል ዓርስኻ ምስ ካልኦት ንኽትወዳደር ዘይኮነ ክትገብራ ዝግበአካስ ንስኻ ውሽጣዊ ዕቤትካ ካብ መዓልቲ ናብ መዓልቲ እንታይ ምዃኑ ክትፈልጥ ምኽኣል እዩ ካልእ ኣወንታዊ ኣተሓሳስባ ምምዕባል ዓርሰ ጥርጣረኻ ኣሉታዊ ኣተሓሳስባኻን ብኽውንነትን ብሬያሊትን ብሰፖርቲቭ ዝኾነ ምትካእ ኣድላይ እዩ ስለዚ ዓርሰ ጥርጣረኻን ኣሉታዊ ዝኾነ ኣተሓሳስባኻን ብኽውንነትን ብሓጋዛይን መልክዕ ክትክኦ ክትክእል ኣለካ ድሕሪዚ ንኣሽቱ ዕላማታት ሓንፅጥ ቶም ንኣሽቱ ግን ክዕወቱ ዝኽእሉን ሸታታቶም ድማ ዓብይ ዝኾነን ክትፈጥር ክትክእል ኣለካ ድሕሪዚ ንኣሽቱን ክዕወቱ ዝኽእሉን ሸታታት እንተፈጢርካ ናብ ተግባር ኢኻ ተኣቱ ቴክ ኣክሽን ካብ ናይ ክሊ ማቻኻ ውፃእ ከም ተቐድም ኢለ ዝገለጽኮ ኣእምሮና ብሰርቫይቫል ሞድ ዝተሃንፀ ስለ ዝኾነ ካብቲ ተመችካ ዘሎ ወይ ጥዒምካ ዘሎ ኩነታት ንኽትወፅእ ኣይደልየካን እዩ እዚ ማለት እንታይ ማለት እዩ ሓድሽ ኤክስፒሪየንስ ክህልወካ ኣይደልን እዩ ስለዚ እዚ ፈሊጥካ ዓርስኻ ብምፍላጥካ ኣብቲ መጀመርያ ዝበልና ዓርስኻ ብምፍላጥካ ካብ ክሊት ማቻ ውፃእ ተግባር ንተመክሮ እዩ ዝሃንፅ ስለዚ ናብ ተግባር እቶ ብድሕሪኡ ካብዚ ተግባር ንተመክሮኻ ሃኒፅካ ካብ ተመክሮታትካ ድማ ተምሃር ጌጋ መምሃርቲ እዩ እምበር መምሃሪ እምበር ናይ ውድቀት መረጋገፂ ይኮነ ስለዚ ተምሃር ኣመሓይሽ ተዘይመሓይሽካ ብቑዕ ተዘይኮንካ ንሓደ ስራሕ ተኣማንነት ክትሰርሖ ይትኽእልን ኢኻ ሓደ ዘረባ ብተኣማማንነት ክትዛረባ ይትኽእልን ኢኻ ሓሳብካ ብተኣማማንነት ክትገልጽ ኣይትኽእልን ኢኻ ስለዚ ተምሃር ወትሩ ፀግዒ ምምሃር ክትከይድ ክትክእል ኣለካ ንኽትሰርሖ ዝደለኻዮ ነገር እኹል ዓቕምን እኹል ብቕዓትን ክህልወካ ክኽእል ኣለዎ እኹል ዓቕምን እኹል ብቕዓትን እኹል ተመክሮ እንተዘይብልካ ተዕውቶ ዕላማ እንተዘይብልካ ማና ካብ ሰማይ ምፅባይ እያ ስለዚ ተምሃር ኣመሓይሽ ብድሕሪ ተማሂርካ ኣመሓይሽካ ውድቀት ድማ ናይ ምስክር መረጋገፂ ይኮነን ጌጋታት መምሃርቲ እምበር ናይ ውድቀት ምስክራት ኣይኮኑ ስለዚ እዚ ምስ ተምሃርካ ምስ ኣመሓይሽካ ድማ ንዕቤትካ ፀምብሎ ሰለብሬት ነቶም ዕቤታትካ ዘክሮም ንሕድሕድ ደረጃ ምዕባለታትካ ኣድንቆም ስኸትካ ኣካይዳ ዘኪርካ ንሕድሕድ ደረጃ ምዕባለታትካ ኣድንቆም ብድሕሪኡ ቀጻልነት ኣብ ማዕብላ ርገጽ ኣብ ቀጻልነት ክህልዎ ኣለዎ እቲ ኣብ ማዕበላኻ ቀጻልነት ክህልዎ ኣለዎ ኣወንታ ንዝኾኑ ተግባራት ብተጋጋሚ ስራሕ ቀጻልነት ንተኣማንነትካ የደልድሎን ውሑስ ድማ ይገብሮ ቀጻሊ ተደጋጋሚ እንድሕር ኮይኑ ቶም ምዕባለኻ ድማ ድልድላትን ሕውሳትን ይኾኑ ብድሕሪኡ ንኻልኦት እውን ሓግዝ ስለምንታይ ኣብ ካልኦት ቫልዩ ኣድ እንተጌርካ ናትካ ስምዒት ጠቓምነት ድማ ኣነ ጠቓማ እየ ኢልካ ድማ ስምዒትካ ይዓቢ ኣብ መወዳእታ ኣብ ከይዲ ተስፋ ይትቑረፅ ዓርሰ ተኣማንነት ኣብ ከይዲ ዝዓቢ ኣብ ከይዲ እንድሕር ጀሚርካ ቀጥታ ውፅኢት ክትረክብ እንድሓር ሓሲብካ
እዚ ብጣዕሚ ጌጋ እዩ ኣብ ከይዲ እዩ ዓርሰ ተኣማንነት ዝዓቢ ስለዚ ብትዕግስቲ ይቀፅል ክቡራት ሰማዕትና ክቡራት ተኸታተልቲ እዚ መደብ እዚ ክሳብ ሕዚ ዘቕረብናዮ ትሕዝቶ ረኺዕኩም ተማሂርኩም ክትኮኑ ተስፋ ገብር ኣብ ካልእ ምድውላው ስጋ ንረኽብ ድሓን ፅን